ሰላም ንዓኹም ኩልኹም ተኸታተልቲ ገሬ ፕሮዳክሽን ከመይ ትኾኑ ከመይ ኣለኹም በብዘለኹም ሰላም ጥዕና ቅሳነ ዘሎ ግዜ ተሕልፉ ክትህሉ በዓል ሙሉእ ተስፋየ ምናልባት ካብቲ ኩሉ ግዜ ዘቕርበልኩም ስራሓት ኮነ ወይ ከዓ እቲ ኣነ ብዛተይ ዝፈልጦ ወይ ከዓ እቲ ኣነ ዝነጥፈሉ ዓውድታት ናባኹም ብዝተፈላለየ ምክንያት ብሓፂር ቪድዮ ድዩ ወይ ከዓ ብመልክዕ ድምፂ ሙዚቃ ገይረ ናባኹም ሸር ገብረ ዝበዝሕ ግዜ እቲ ሙዚቃ ወይ ከዓ ደርፊ ጥራይ መግለፂ ዘይብሉ እንድሕር ኮይኑ ቁርብ ካብቲ ተጠቃምነት ፍልይ ገብሮ እዩ እሱ ከዓ እንታይ እዩ እንድሕር መግለፂ ዘይብሉ ኮይኑ እቲ ተጠቃሚ ሰብ እንታይ ዓይነት ከም ተጠቀምካ ወይ ከዓ እንታይ ከም ዝገበርካ ብግቡእ ክረኽቦ ስለ ዘይክእል እቲ ኢንፎርሜሽን ብግቡእ ኣይመሓላለፍን እዩ እሱ ከዓ ካብ ሕፅረት ግዜ ወይ ከዓ ታይም ረኺብካ ናይ ምስራሕ ተዘይኮይኑ ካልእ ወላ ሓንቲ እንታይ ዝበሃል የብሉን ብዙሕ ግዜ ክሰርሓልኩም ቪድዮታት ወይ ከዓ ላይፍ ኣትየ ከርእየኩም ብዙሕ ፕሮሚሳት ኣትየርኩም እየ ግን ብዝተፈላለየ ምክንያት ወይ ከዓ ምስቲ ናይ ስራሕ ግዜ ንሓንሳብ ከም ዝሓሰብካዮ ኣይኮነልካን ማለት እዩ ሶ ቪድዮታት ብዙሕ ሴቭ ትገብር ኢኻ እንዳሰራሕካ ከለካ ትመልኦ ኢኻ ሴቭ ትገብሮ ኢኻ ግን በቲ ግቡእ ድማ እቲ ተጠቃምካ ናብኡ ንክመፅእ ማለት እዩ ጉድ ሞርኒንግ ዌልካም ኤቭሪዋን ሶ ምናልባት ብቲክቶክ ትከታተሉኒ ዘለኹም ኣብ ፌስቡክ ኣብ ዩቱብ ከምኡ ኣትየ ኣለኹ ብኡ እውን ክንፍትኖ ስለ ዘደለና ብኡ ክትመፁኒ በዚ ኣጋጣሚ ብትሕትና ክሓተኩም ይደሊ ምናልባት እቲ ዕላማ እንታይ እዩ እቲ ንሕና ንጥቀመሉ ነገራት እንታይ እዩ ኣብ ገዛና ንእሽተይ ክመስለና ዝኽእል ግን ኣብ ዓይኒ ረብሓ ወይ ከዓ ኣብ ዓይኒ ጥቕሚ ክንሪኦ ከለና ግን ኣብቲ መዓልታዊ ምስ መፀና ክንጥቀመሉ ምስ ንደሊ እታ ከምዚኣ ሳበይ ኣላ እታ ከምዚኣስ እንታይ ሽማ እቲኣ ከምዚኣ ሳበይ ንርከብ ንብል ማለት እዩ ሶ ከምዚታት ክንረክብ ከለና ግን ዋላ እቲ ኣብ ገዛና ንእሽተይ ርኢ ኣቢልና ቪድዮስ ክንጥቀም ወይ ከዓ ክንሰርሓሉ ንኽእል ማለት እዩ ስለዚ እቲ ናተይ ቀንዲ ዕላማ ድማ እንታይ እዩ ምናልባት እቲ ዘለካ ክእለት ወይ ከዓ እታ ዘላትካ ዓቕምሲ ብኸመይ ጌርካ ሸር ትገብራ ምስቲ ናትካ ኮሚኒቲ ወይ ከዓ ምስቲ ናትካ ሕብረተሰብ ማለት እዩ ሶ እቲ ሓደ ክንጥቀመሉ ንኽእል እንታይ እዩ ሓደ ከም ተጠቀምቲ ገዛ ኩሉ ግዜ ክንብል ከለና ገዛ ኩሉ ግዜ ንነብረሉ ክሳብ ዝኾነ ነበርቲ ብሂወት ብጥዕና ክሳብ ዘለና ድዩ ዋላ ምስ ሓመምና ድዩ ኣብ ዓለም ክሳብ ዘለና ሲ ሓደ ካብቶም መሳነይቲ ሂወትናስ ገዛ እዩ ማለት እዩ ንነብረሉ ስለ ዝኾነ ኣብ ዝወዓልና ውዒልና ናብ ገዛና ስለ ንኸይድ ማለት እዩ ዋላ ተኸራይና ዲና ንነብሮ ገዚእና ዲና ንነብሮ ብዘየገድስ እታ ገዛ ግን መንበሪትና ወይ ከዓ መካይቲ ሂወትና ክሳብ ዝኾነት ኣብ ገዛና ክንገብሮ ዘለና ክንፈልጦ ዘለና ብዙሕ ነገራት ኣሎ ማለት እዩ ብቕልል ዝበለ መንገዲ ሕጂ ሓደ እንታይ እዩ ማይ ምስ ዝፈሰናሲ ብቕልል ዝበለ እታ መዕፀዊት ማይ ጉያ ኢልና ከይድናስ ኣበይ ከም ዘላ ክንፈልጥ ኣለና ኣትሊስት እቲ ናይ ሃዛርድ ወይ ከዓ ናይ ኢመርጀንሲ ግዜ ብቕልል ዝበለሲ ሴቭ ክንገብር ክንክእለሉ ንኽእል መንገዲ ክህልወና ኣለዎ ዋላ ተኻሪና ዲና ንነብር ዋላ ገዛና ድዩ ዝበዝሕ ሰብ ሕጂ እንታይ ኣበይ ኣሎስ ዝፈልጦ ውሑድ እንተበልኩስ ምግናን ኣይኮነን ማለት እዩ ካብቲ ዘጋጥመካ ዋላ ክሰርሕ ኢልካ ምስ ከድካ ሕጂ ነቲ ኣብቲ ስራሕ ወይ ከዓ ነቲ ኣብቲ ሞያ ዘሎ ሰብ እቲ ኦልሬዲ ናቱ ፕላን ናይቲ ገዛውቲ ድዩ ፕላን ናይቲ ሰራርሓ ድዩ ኦልሬዲ ኣብቲ ነቲ ዝሰርሕ ሰብ ኣብ ርእሱ ኣሎ እቲ ኢሉ ዋላ ጋሻ ይኹንሲ ኣትሊስት በቲ ቀማምጣ ናይቲ ገዛ ርዩ ብን እንታይ ከም ዝርከብ ክስታይ ክገብር ይኽእል እዩ ማለት እዩ ነቲ ንነብረሉ ነበርቲ እንድሕር ኮይና ኣብ ገዛና ግን እንታይ እዩ ኣበይ ኣሎ ኣትሊስተን ሜን ዘላስ ክንፈልጠን ይግባአና ሰንካ እንተን ናይ ማይ መዕፀዊት ወይ ከዓ ቆፃሪት ሜተር ዘላቶ ኣበይ ምህላዋ ምፍላጥ ማለት እዩ ዓይነተን እያ ትዕፆ ሕጂ ንበዝሕ ግዜ እንታይ እዩ ዘጋጥም ናይ ማይ መዕፀዊ ብናይ ኣሜሪካ ስታንዳርድ ክዛረብ እንድሕር ኮይነ ዝበዝሕ ግዜ ኣብ ቤዝመንት ወይ ከዓ ኣብቲ ታሕተዋይ ክፋል ናይቲ ገዛ እዩ ዝርከብ እሱ ድማ እንታይ እዩ ገሊኡ ክሎዘት ተሰሪሑ ይፀንሐና ገሊኡ ኣብ ኦፕን ቦታ ከም ንሪኦ ይፀንሐና እዩ ማለት እዩ ሶ ኣባና ከም ዝርአ ዝበዝሕ ግዜ እንታይ ኢና ንገብር ስቶሬጅ የድልየና እዩ ምክንያቱ እቲ ንጥቀመሉ ንብረት ወይ ከዓ እቲ ንጥቀመሉ መሳርሕታትና ኣይውዳእን ምክንያቱ እንታይ ኢና ንገብር መዕሸጊት እንድሕር ረኺብና ከይድና ውፅእ ኢልና ሓዳስ ንብረት ንገዝእ እሞ እታ ናይ ቀደም ዝነበረት ኣይንጓሕፋን ኢና ወይ ከዓ ንካልእ ሰብ ክጥቀመላ ይንህወን ኢና እንታይ ኢና ንገብሮ ኣብታ መዕሸጊት ዝረኸብናያ ኣብኣ ነቐምጣ እሞ ሓደ ቦታ ትሕዘልና ካልኣያ ምስ ተቐመጠት ከዓ ኣይንዝክራን ኢና ሕጂ ንበል ኣይግበሮ ዝኾነ ኣብ ገዛናሲ ማይ እንድሕር ፈሲሱ ንበል ኣብ ላዕለዋይ ሻወር እንድሕር ኣሊኻ ኮንካ ማይ ፈሲስካ
ክትዓፅዎ ኢልካ ምስ ትመፅእ እቲ ኦልሬዲ እቲ ናይ ማይ ዘለዎ ክሎዘት እንድሕር ስቶሬጅ ጌርናዮ ፀኒሕና እሞ ከዓ ዝኾነ ንብረት እንድሕር ኣብኡ ቀሚጥናዮ ፀኒሕና ኣዝ ኢመርጀንሲ ዘድልየና ነገር ኢመርጀንሲ ሴቭ ክንገብር ኣይንኽእልን ምክንያቱ ኦልሬዲ መሊእናያ ስለ ዘለና እቲ ንብረት ማለት እዩ ስለዚ እዚኣ ተቐዳሚት ነገር ክንፈልጣ ዝግባአና ኢለ ዝሓስበ ምክንያቱስ ካልእ ሲትረፍሲ ባዕልና ክሳብ ዝኾነ ክኢላዲ ወይ ከዓ ነቲ ጠንቂ ኣበዩ ስለምንታይ እዩ ከምኡ ፈሲሱ ክንፈልጥ እንድሕር ኮይና ኣዝ ኢመርጀንሲ ክንገብራ ዘለና እታ ናይ መዕፀዊት ማይ ኣበይ ከም ትርከብ እሳ ምፍላጥ ኣገዳሲት ኮይና ትስማዓኒ ኣብ ኣተዓፃፅዋ እንድሕር ኮይኑ ክልተ ዓይነት እዩ ዘሎ ሓደ እቲ ከቢብ ከምዚ ናይ ዓድና ትዝክሩ እንድሕር ኮንኩም ናይ ቡምባ ከቢብ ማለት እዩ እሱ ከዓ ከቢብ ኣሎ ሓደ ከዓ ስትሬት ከዓ ኣሎ ማለት እዩ ተኺሉ ዝመፀኻ ኣሎ ሕጂ እሱ እንታይ ዝበሃል ሃፍ ተርን ዝበሃል ኣሎ እቲ ከቢብ ከዓ ሙሉእ ተርን ማለት እዩ ሕጂ እቲ ቀጢን ዝመፅእ እቲ ስትሬት ዝኾነ መዕፀዊ ዘለዎ ፍርቂ እያ ትዕፆ እሳ ከዓ እንታይ እያ ሓንሳብ ምስ ጠወናያ ፍርቂ ጥራያ ትዘውር እቲ ከቢብ እንድሕር ኮይኑ ግን ብዙሕ ግዜ እዩ ዝዘውር ማለት እዩ ኩሉ ግዜ ክንዝክሮ ዘለና ሕጂ ማይ ክንከፍት ማይ ድዩ ዋላ ዝኾነ ዝፍታሕ ሞስትሊ ማለት እዩ ዝፍታሕ ነገር እንድሕር ኮይኑ ዝእሰርን ዝፍታሕን እንድሕር ኮይኑ ንየማን ንኣስሮ ንፀጋም ከዓ ንፈትሖ ማለት እዩ እዚኣ ዘክርዋ እንድሕር ሌፍት ትዊስት ራይት ትዊስት ዝበሃል ኣሎ ናይ ራይት ሉዝ ራይት ታይ እንደን ሌፍት ሉዝ ዝበሃል ኣሎ ብእንግሊሽ ማለት እዩ እዚአን እንድሕር ዘኪርኩመን የማን ኩሉ ግዜ ክነብል ከለና ናዕፁ ኣለና ንፀጋም ክንፈትሕ ከለና ከዓ ኩሉ ግዜ ንኸፍቶ ኣለና ማለት እዩ እዚአን እንድሕር ፈሊጥናዮ ፀኒሕና እቲ ሓንቲ እንድሕር ስትሬት ኮይና እታ ቫልቭ ናትና ግን ሃፍ እያ ትዕፆ እሳ ከዓ ኢማጂን ክስታይ ግበርዎ ንፀጋም ድያ ትዕፆ ንየማን ግን ኣሎ እቲ ኢንስታል ኣገባብሩ ታሕቲን ሃፍ ስለ ዝኾነት ናብ ኩሉ ኣይትዘውርና ጋይድ ትገብረና እያ ባዕላ ማለት እዩ እዚአን ክንፈልጠን ግባአና ክንከፍቶ ከለና ከዓ እንድሕር ሴቭ ጌርናዮ ኩሉ ነገር ክንከፍቶ ከለና ድማ ንፅእ ኢልካ ብሓንሳብ ኩሉ ኣይክፈትን እዩ ናይ ቡምባ ነገር ማለት እዩ ንምንታይ ኢና ከምኡ ዘይንገብር ተዓፅዩ ፀኒሑ ብሓንሳብ እንድሕር ኩሉ ከፊትናዮ እቲ ፕሬሸር ናይቲ ማይ እንታይ ዝበሃል ስለ ዝፈጥር ንፋስ ስለ ዝፈጥር ነቲ ፓይፕ ናትና ኣብ ውሽጢ መንደቕ ዘሎ ፓይፕ ድዩ ዋላ ብዝኾነ ዝመሓላለፍ ዘሎ ፓይፕ እንታይ ገብሮ እቲ ፕሬሸር ስለ ዝብርትዕ ዝኾነ ራስቲ ነገር ኣብኡ እንድሕር ፀኒሑ ነቲ ፓይፕ ክሰብረልና ይኽእል እዩ ማለት እዩ ሕጂ እንታይ ንገብር ኣብ ኩንደ ግን ንእሽተይ ሂሲን ዝበሃል ወይ ከዓ እቲ ናይ ሹሽ ዝብል ድምፂ ክንሰምዕ ከለና ንዓ ጥራይ እንድሕር ከፊትናያ ክሳብ ዝመልእ ማለት እዩ ምስ መልአ ሕጂ እቲ ሹሽ ዝብል ድምፂ ይጠፍእ እሞ እሱ ምስ ጠፋልና ኦል ደ ዌይ ተርን ጌርና ክንከፍቶ ንኽእል ማለት እዩ እዚኣ እታ ናይ ማይ ኣተዓፃፅዋ ወይ ከዓ ከፋፍታ ማለት እዩ ኣብቲ ናይ ኤሌክትሪክ ክንመፅእ ከለና ድማ ኣትሊስት ኤሌክትሪክ ባክስ ናትና እቲ ብሬከር ኣበይ ከም ዝርከብ ዋላ እንተዘይ ሳምታይምስ ንፈርሕ ኢና ፅቡቅ ምፍራሕ ግን ኣዝ ኢመርጀንሲ ክንፈልጦ ዘለና ግን ከዓ ክንፈልጦ ከዓ ዝግባአና ነገር ከዓ ኣሎ ማለት እዩ ንሱ እንታይ እዩ እቲ ብሬከር ቦክስ ዝበሃል ኣበይ ከም ዝርከብ ምፍላጡ ማለት እዩ ብሬከር ሕጂ ዝበዝሕ ግዜ እንታይ የጋጥም እዩ ዝኾነ ናይ ኤሌክትሪክ ሾርት ምስ ትገብር ወይ ከዓ ባክኣፕ ምስ ትገብር እቲ ብሬከር ማለት እዩ እንታይ ዝኸውን ኣብ ፍርቂ ጠጠው ዝብል ሕጂ ኩሉ እንድሕር ርኢናዮ እቲ ናትና ሴትኣፕ ናይቲ ብሬከር ናይቲ ገዛና ንናበይ ዝጥምት ዘሎ ኦን ከሎ ኦፍ ዘሎ ንርአዮ እሞ እንታይ እያ ትኸውን ሕጂ ታጠፊኣ ዘላ ኣብ መንጎ ኣብ ሃፍ ወይ እያ ትመስል ጠጠው ትብል ተወሊዓ ደላ እዩ ዝመስለና ግን እንድሕር ቸክ ጌርናዮ ጠፊኣ ከም ዘላ የርእየና እዩ ማለት እዩ ስለዚ እሱ እንታይ ሴቭ ክገብረና ክእል እንድሕር ኢልኩም ያ እንድሕር ኤሌክትሪክሻን ፀዊዕኩም ብሬከር ጠፊኡ ንበል ሕጂ ሄቪ ዲቲ እንድሕር ፓወር ተጠቒምና ካብ ዓቐን ንላዕሊ ፓወር እንድሕር ክስታይ ኮይኑ እቲ ብሬከር ይምለስ እዩ ሓደ ካልኣይ እንድሕር ዝኾነ ሾርት ዘለዎ ወይ ከዓ ዝተበላሸወ ነገር እንድሕር ናፍቲ ፕላግ ምስእተናዮ እንታይ ዝገብር ሾርት ስለ ዝገብር እቲ ብሬከር ይምለስ እዩ ማለት እዩ ሕጂ ከምኡ ከጋጥም ከሎ ኤሌክትሪክሻን እንድሕር ንፅውዕ ኮይና ክንደይ ኮስት ክገብረና ማለት እዩ ብዙሕ ክንከፍል ኢና ዋላ ናይ 10 ደቂቕ ትኹን እንድሕርና ሓደ በዓል ሞያ ከምዚ ጋጢምኒ ኢልና ፀዊዕናዮ እቲ በዓል ሞያ 10 ደቂቕ እንደሰሪሐ ኣይብለናን ክመፅእ ከሎ ካፍታ ተደዊሉ ቴሌፎን ዝተቐበለና ግዜ ካብኡ ካልኩሌት ዝገብር እናቱ
ቻርጅ ናይ ምግባር ማለት እዩ። ምክንያቱ ስርሑ ስለ ዝኾነ ቴሌፎን ከቕበለና ከሎ ካብኡ ካብቲ ዘለዎ ቦታ ናባና ክመፅእ ከሎ እስቲሜት ክገብር ከሎ ንዕኡ ካልኩሌት ገይሩ እቲ ዓመታት ዝሰርሓሉ ተመክሮ ስርሑ ንዕኡ ሪኡ ካሱ ቻርጅ ይገብረና ማለት እዩ። ስለዚ እቲ ብሬከርና እንድሕር ተመሊሱ ኦፍ እንድሕር ኮይኑ ሃፍ ወይ ክነረጋግፅ ፍለይቲ ክንሪኦ ከለና ካብተን ካልእ ዝተፈለየት ኣብ ማእኸል ከምዚ ጠጠው እያ ትብል ኦን ኣይኮነትን ኦፍ ካ ኣይኮነትን እጂ እንታይ ንገብራ ናብ ኦፍ መሊስና ክንመልሳ ንኽእል ኢና ማለት እዩ። ካልእ ናይ ጋዝ ላይን ከዓ ማለት እዩ። ጋዝ ላይን ኣበይ ዝርከብ? ጋዝ ላይን እናትና እቲ ናይ ጋዝ ሜተር ኣበይ ዘሎ እሱ ንምፍላጡ ፅቡቅ እዩ ማለት እዩ። ኩሉ ግዜ እዚአን ሰለስተ ነገር እዚአን ኣብቲ ናይ ገዛና እተን ናይ ኢመርጀንሲ እንጥቀመለን ነገራት እየን ማለት እዩ። ኩሉ ግዜ ብዝተኻእለ መጠን እቲ ቦታ ናቱ ነፃ ኮይኑ እንድሕር ፀኒሑ ኣብ ዝኾነ ዘድልየና ነገር ጉያ ኢልና መፂናስ ክንጠቕመና ክንሰርሓሉ ወይ ከዓ ኦፕን ኮይኑ ክፀንሐና ይኽእል እዩ ማለት እዩ። እዚአን እተን ናይ ሰለስተ ነገራት ኣብ ገዛና ዘድልያና ክንጥቀመለን ዝግባአና ወይ ከዓ ክንፈልጠን ዝግባአና እየን ማለት እዩ። ኣብ ኢመርጀንሲ ራብዓይቲ ብዙሕ ግዜ ዘጋጥም ከዓ እንታይ ኣሎ ናይ ስሞክ ኣላርም ወይ ከዓ ስሞክ ዲቴክተር ንብሎ ናይ ካርቦን ሞኖክሳይድ ኣሎ ናይ ስሞክ ትራክ ኣሎ ማለት እዩ። እዚ ሕጂ ንምንታይ እዩ ዝበዝሕ ግዜ ኣባና ከም ልምዲ ቡን ክንቆሎ ከለና ድዩ ወይ ከዓ እቲ ጥዑም ዝኾነ ምግብና ክንሰርሕ ከለና ዝኾነ ክስታይ ይገብር እሞ ቢፕ ይገብረልና ማለት እዩ። ሕጂ ንዕኡ ቢፕ ንኸይገብረልና ክብል እንታይ ንገብር ኢና ብበዝሒ ገዛ ክትሪኦ ከለካ እታ ስሞክ ኣላርምሲ ጎማ ተሸፊና ትሪኣ ማለት እዩ። ሕጂ ጎማ ክሽፈን ከሎ እንታይ ትኸውን ኣላ መስልኩም? ዝኾነ ነገር ዲቴክት ክትገብር ኣይትኽእልን እያ። ስሞክ ድዩ ዋላ ዝኾነ ዝመፅእ ነገር ነቲ ክስታይ ዝገብር ሲ ተሸፊኑ ስለ ዘሎ ክሰርሓልና ይክእልኒ ማለት እዩ። ሕጂ ብዝተኻለና መጠን እሱ እንተዘይተሸፈነ ተመራፂ ይኸውን ማለት እዩ። ምክንያቱ ንምንታይ እዩ እሱ እንድሕር ሸፊንናዮ ክሰርሖ ዝግብኦ ግዜ ኣይክሰርሕን እዩ ወይ ረሲዕናዮ እንድሕር ከልና ብዝተሸፈነ ጠጠው ክብል እሞ እቲ ኢመርጀንሲ ክሰርሖ ዝግብኦ ኣይሰርሕን እዩ ማለት እዩ። ካልእ ናቱ ፍልልልያት ከዓ ሓደ ግዜ ከምዚ እንዳዓለልና ከለና ገለ ከምዚ ኣብ ጎረቤትና ሲ ተኻርዩ ዘሎ ሓደ ኣሎ ጎረቤተይ ሲ እታ ናቶም ሲ ኖ ብምንታይ ጀሚርና ሓዊስ ንምንታይ ብምንታይ ይመፅእ እቲ ባርዕ ሓዊ ወይ ከዓ ናይ ምንቅፃል ናይ ገዛ ዘቃፅል ነገር ሲ ካብ ምንታይ ይብገስ እቲ ጠንቂ ናቱስ እንታይ እዩ ኢሉ ሓቲትና ማለት እዩ። ሕጂ እታ ሕቶ እንታይ እያ ብዝተፈላለየ መንገዲ ክመፀና ይኽእል ይሓዊ እሱ ከዓ እንታይ እዩ ንበል ሕጂ እኮ ኦልሞስት ሳመር ስለዝኾነ ሙቐት ስለዝኾነ ብዙሕ ክስታይ ኣይኮነን ማለት እዩ። ግን ኣት ደ ሴም ታይም ኤር ኮንዲሽን ክንጥቀም ከለና ዋላ ኣብ ሳመር እውን ኤር ኮንዲሽን ናትና እቲ ናቱ ፓወር ሓያል እዩ ማለት እዩ። እቲ ኤሌክትሪክ እንጥቀመሉ ናቱ ኤሌክትሪክ ናቱ ፕላግ ንገብሮ ምስኡ ምስቲ ፓወር ናይቲ ኤሲ ዩኒት እንድሕር ማች ዘይገብር ኮይኑ ነቲ ፕላግ ኤሲ ዝብል ዘለዎ ናይ ዊንዶው ኤሲ ዩኒት እዩ ወይ ከዓ እቲ ስታንድ ኤሲ ዩኒት እንጥቀመሉ ማለት እዩ። እቲ ፓወር ናቱ እንድሕር ምስኡ ማች ዘይገብር ኮይኑ እንታይ ክገብር ይኽእል እዩ ከቃፅለልና ይኽእል እዩ ማለት እዩ። ዝበዝሕ ግዜ ግን ናይ ሓዊ ምቅፃል እንታይ እያ ሚኪ ናይ ሓዊ ምቅፃል ብምንታይ ዝመፅእ እንድሕር ኢልና ንበል ሕጂ ኣብ ዊንተር ዝሓሊ እንድሕር ኣሎ ቁሪ ኣሎ በረዳ ኣሎ ቁሪ ካብ መጠን ንላዕሊ እቲ ገዛና ክማምቆ እንድሕር ዘይክኢሉ እንጥቀመሉ ነገራት እንታይ ኣሎ ከም ስፔሰር ሂተር እዚ ብኤሌክትሪክ ፕላግ ጌርና መውዓይ እንጥቀመሉ ነገራት ኣለዎ። ሕጂ እሱ እንታይ ዝኸውን ገሊኡ ዳይረክት ከምዚ ስቲም ጥራይ ዝሰድድ ኣሎ ገሊኡ ከዓ ነቲ ሓዊ እንዳረኣናዮ ከማ እቲ ጓህሪ ናቱ እንዳረኣናዮ ከማ እንታይ ባህል ይገብረና እዩ ማለት እዩ። ሕጂ እቲ ሙቐት ናቱ ንበል እቲ ናትና ካርፔት እንድሕር ኮይኑ ዘሎ እቲ ምንፃፍ እሞ ካብ ልዕሊ ካርፔት እንድሕር ጌርናዮ ኣለና እቲ ናቱ ኣጃስትመንት እንድሕር እቲ ቴርሞስታት ናይቲ ሂተር እንጥቀመሉ ዘለና ባዕሉ ኣጃስት ክገብር ዘይክእል እንድሕር ኮይኑ ምስቲ ቴምፕሬቸር ናይቲ እንጥቀመሉ ዘለና እንታይ ክገብረና ይኽእል እዩ ነቲ ፍሎር ናትና ይረስን እሞ ምስ ረሰነ ከዓ እቲ ካርፔት ድዩ ወይ ከዓ እንድሕር እቲ ላሚኔት ኣሎ ኮይኑ ቀስ እንዳበለ ምስ ሙቐት እንዳረሰነ ክኸይድ ከሎ ናይ ምቅፃል ተኽእልዎ ከጋጥም ይኽእል እዩ ማለት እዩ። ስለዚ እቲ ክንገብሮ ዝግባአና ንሕና እንታይ እዩ ከምዚ ብፍላይ ክንድቅስ ከለና ሽምዓ ንባዕሉ ሽምዓ ሕጂ እንድሕር ኣብቲ እንጥቀመላ ዘለና ሽምዓ ሕጂ እኮ ሞር ኢምፕሩቭ ኮይኑ ከምዚ ናይ
ኣብ ቢኬሪ ዝኣተወ ገለ እዩ ዝመፅእ ዝበዝሕ ግዜ ምናልባት ሽምዓ እውን ክንጥቀም ከለና ንበይኑ ሽምዓ ጥራይ ወሊዕናዮ ንሓንሳብ ረሲዕናዮ ንወፅእ ንሓንሳብ ከዓ ረሲዕናዮ ንድቅስ እሞ እቲ ሽምዓ ናቱ ከዓ እንታይ ይኸውን መኺኹ ኣብቲ ጣውላ ንበል ሕጂ ጣውላ እንድሕር ጌርናዮ ኣለና ኮይና እቲ ናቱ ዋክስ ምስ ተወድአ ናይ ግድን እዩ ነቲ ጣውላ ክንድዶ ማለት እዩ ኣብ ድቃስ እንድሕር ኣሊኻ ከዓ እቲ ስሞክ ገና ናይ ከብለካ ይኽእል ብከምዚ ዝጀመረ ሕጂ እሞ እዚኣስ እንታይ መፍትሒት ስሞክ ኣላርም ክንገብር ኣለና ኣብ ገዛና ገለ ኢልና ማለት እዩ እሞ ስሞክ ኣላርም ሲ ኣብ ጎረቤተይ ዘሎ ሲ ቢፕ ክትብልሲ በቃ መዋእላ ቢፕ እያ ትብል ሕጂ ሶም ከኣስ በቃ ኣብ ክንቀይሩልና ዝብልዎም ሰኢሎም ጥራይ ይሰምዕዋ ነይሮም ማለት እዩ ሕጂ እንታይ ደኣ እሞ ጌርኩም ኢልናስ እዚኣስ ኣመላ እዩ ኢልናስ በቃ እቲ ቢፕ ናይ ምባል ለሚድናዮ ገዲፍናዮስ በቃ ሰኢልና ንነብር ነርና ኢልና ሕጂ እሱ እንታይ እዩ እቲ ቢፒንግ ክገብር ከሎ ኩሉ ግዜ እንታይ እዩ ሓደ ብክልተ መንገዲ ይሰርሕ ባትሪ ጥራይ ይሰርሕ ኣሎ ዱዌል ፋንክሽን ካሎ ባትሪን ኤሌክትሪክን ዝሰርሕ እቲ ኤሌክትሪክ ክጠፍእ ከሎ እቲ ባትሪ ይሰርሕ እቲ ባትሪ ክውድእ ከሎ ከዓ እቲ ኤሌክትሪክ ይሰርሕ ማለት እዩ ሕጂ እቲ ኩሉ ግዜ እንታይ ክንገብር ኣለና እቲ ናቱ ባትሪ ኣትሊስት ተወሓደ ኣብ 6 ወርሒ ቸክ ክንገብሮ ክንክእል ኣለና ማለት ይሰርሕ ኣሎን የለን ብድሕሪኡ እቲ ናቱ ኣጠቃቅማ ብግቡእ ክሰርሐልና ይኽእል እዩ ማለት እዩ ድምፂ ከይትገብረልና ኢልና እንድሕር ነጥፋኣልና ኮይና ድምፂ ከይትገብረልና ኢልና እንድሕር ነምልቆ ኣሊና ግን ኣብ መወዳእትኡ ጋድ ፎርቢድ ዝኸነ ክስታይ እንድሕር ስራሕ ጠጠው ክትብል እያ ማለት እዩ ካልእ ኣብ ናይ ስቶቭ ንበል ሕጂ ስቶቭ ክንብል ከለና ዝበዝሕ ግዜ ክነፅርፍ ንብል እንታይ ዝበሃል ንገብር ኢና ወይ ከዓ ኣብ ላዕሊ ካቢነት ዘሎ ናይ ክሽነና ይኹን ንብረት ክነምፅእ ኢልና ከይተፈለጠና ነቲ ስቶቭ ናትና ነቲ ማኒልያ ወይ ከዓ ነቲ ሃንድል ናቱ ከይተረዳእና ክንንቀሳቀስ ከለና ንትንክፎ እሞ ስለዘይተወልዕ ዘሎ እቲ ናብ ወይ ከዓ እቲ መትሓዚ እንድሕር ተንቀሳቂሱ ግን እንታይ ይኸውን ኦልሬዲ እቲ ጋዝ ተኸፊቱ ኣሎ ማለት እዩ ሶ ናይ ሕጂ ዘሎ ሞር ሞደሬት ስለዝኾነ ብኤሌክትሪክ እቲ ናቱ መወልዒ ክርቢት ኣይንጥቀም ኢና ናይ ቀደም ኢኻ ክርቢት ትጥቀም ነርካ ንምውልዖ ሕጂ ግን እቲ ናይ ክሊክን እውን ትሰምዑ ኢኻ ሳምሃው ግን እንድሕር ምናልባት ከይሰማዕናዮ እንድሕር ከምዚ ንብረት ክነልዕል ክንብል ንትንክፎ ኢና ነቲ መትሓዚ ማለት እዩ ሕጂ እንታይ ይኸውን ቁርብ ትኽፈት እሞ እቲ ጋዝ ስቂሉራ ንገብር ፍሌም ክገብር ኣይክእልኒ ምክንያቱ ኦል ደ ዌይ ተርን ስለዘይኮነ ማለት እዩ ሕጂ እቲ ጋዝ እንድሕር ተኸፊቱ በብቁሩብ ንበል ሕጂ ከምኡ ጌርናዮ ንሕና ከይረኣናዮ ደገ ንወፂና ኣለና ንበል ደገ ምስ ንወፅእ ሕጂ እቲ ጋዝ ስቲል ተኸፊቱ ስለ ዘሎ ይኸይድ ኣሎ ማለት እዩ እቲ ገዛ ብዝኾነ ኣጋጣሚ ፊኒስትራና ድዩ ወይ ዝኾነ መስኮት ዝተኸፈተ እንተዘይሃልይዎ ኢማጂን ብንእሽተይ ዝጀመረት እቲ ገዛ ብሙሉእ እዩ ዝመልእ ማለት እዩ ጋዝ ከዓ ክሳብ ክንደይ ሴንሲቲቭ ምዃኑ ንፈልጦ ኢና ሕጂ እንታይ ዝገብር መሲልኩም እቲ ገዛ እንድሕር ዕፁብ ኮይኑ መኻእተ ናይ ጋዝና ናብ እንድሕር ተኸፊታ ኣላ ኮይና ሙሉእ መዓልቲ ራን ክገብር እንድሕር ኢሉ ወይ ከዓ ገሽና እንድሕር ቀኒና ከምኡ ጌርና ገዲፍናያ እንድሕር ከይድና ኣብ ንምለሰሉ ግዜ ብምንታይ ከጋጥም ዝኽእል መሲልኩም ሕጂ ብዝሒ ናይ ጋዝ እንድሕር ኣልዩ ዝኾነ ናይ ቶርች ወይ ከዓ ናይ ብሊቺንግ ክስታይ እንድሕር ክስታይ ገይሩ እቲ ናይ ሓዊ ናይ ምስሓብ ተኽእሉ ዓብዪ ማለት እዩ ዋላ ላይት ናይ ስዊች ክንውልዕ ከለና ንሓንሳብ እንድሕር ኣስተብሂልኩምሉ ከምዚ ናይ ቶርችን ክስታይ ይገብር ብልጭታ ይገብር ሕጂ ኢማጂን ሕጂ ንእሽተይ ብልጭታ ንጋዝ ወይ ከዓ ንላምባ እንታይ ትገብሮ መስልኩም ሃባ ነዳዲ ዲ ዝበሃል ሃባ ነዳዲ ነዳዲ ትህባ እሞ ኣብ ካልእ ከብፅሓልና ይኽእል ማለት እዩ ስለዚ ምናልባት እያ ንኣሽቱ ክመስለና ይኽእል ግን እቲ ከምፀው ዝኽእል ሳዕቤናት ከዓ ብዙሕ እዩ ማለት እዩ ሕጂ ከምዚኢታት ዘሎ ነገራት ኣብ ከምኡ ኣዌር ክንገብር ከለና ነቲ ሴፍቲ ከዓ ፅቡቅ ይኮነልና ማለት እዩ ያ ምናልባት ሕቶታት እንድሕር ትሰግራልያ ኮይነ ያ ክትሓትነ ትኽእል ኢኹም ጠጠው ክተብሉነ ትኽእል ኢኹም ብኩሉ መዳይ ስለ ዝዝርግሐ ዘለኹ ያ እዚ ናይ ቅድም ጀሚርናዮ ነርና ኣጋጣሚ ግን ምስቲ ናይ ስራሕ ግዜ ስለዘይጣዕመኒ ኣብ መንጎ ኣቋሪፅናዮ ማለት እዩ ሕጂ ግን ያ ብፌስቡክን ብዩቱብን ብቲክቶክን ብኩሉ ኣለና ማለት እዩ ምናልባት እንድሕር ኣነ ዝምልሶ ወይ ከዓ ኣይድያ ሓሳባት እንድሕር ኣለይኩም ተወሳኺ ናትኩም ከዓ ያ ከቕበል ይኽእል እዮ ማለት እዩ ሶ እዚ ናይ ኢመርጀንሲ እንጥቀመሉ ነገራት ኣብ ገዛና ኣትሊስት ብፍልይ ዝበለ ወይ ከዓ
ከምዚ ናይ ክንገብሮ ወይ ከዓ ክንፈልጦ ዝግባአና ኣይትፈልጥዎን ዘይኮንስ ነቲ ዘይፈልጦ ከም ተወሳኺ ከዓ ሓሳብ ስለ ዝኸውን ማለት እዩ። ካልእ ኣብ ምስራሕ እንድሕር መፂና ግን ያ ምስራሕ ኮንስትራክሽን ብኸመይ ክንጥቀመሉ ንኽእል ሓደ ንገዛና ነቲ ሞያ እንድሕር ፈሊጥና ፀኒሕና ኣብ ገዛና ንእሽተይ ኣትሊስት ሕብሪ ምቕያር ድዩ መጋረጃ ዋላ ንባዕላ መጋረጃ ናይ ፊኒስትራ ምስካል ድዩ ብቕልል ዝበለ ክንገብሮ ንኽእል ኣብ ገዛናስ ንወዲ ንጓላ ይብልኒ ስራሕ እዚ ኩሉ ክሰርሖ ዝኽእል ሞያ እዩ ማለት እዩ። ሕጂ ሓደ እንድሕር ኣብ ገዛና ፈሊጥና ፀኒሕና ገዛና ባዕልና ምንትን ክንገብር ንኽእል ከም ሞያ ኸ ከም ሞያ ንበል ሕጂ ሞያ እንድሕር ክንሕዞ ደሊና ኸ ከም ሞያ ክንሕዞ ከለና ኸ ወፂና እውን ክንሰርሐሉ ንኽእል ማለት እዩ። ኣነ ሞያ ኣይነበረን ክጅምሮ ከለኹ ናይ ኣጋጣሚታት ዝተጀመረ እዩ ማለት እዩ። እቲ ናተይ ሞያ ፈለኛ ሞያ ነይሩ ምናልባት ፈለኛ ሞ እንድሕር ኣለኹም ሎመዓልቲ ጀምሩ ያ ፈለኛ ሞያ ዓድና ኣርማድዮ ትሰርሕ ገለ ዴንሳ ትሰርሕ እሱ እዩ ነይሩ እንዳውን ትሰርሕ ገለ ማለት እዩ። ኣብዚ ምስ ወፃና ግን ምናልባት ዘለኹ ኣነ ኣብ ኣሜሪካ እየ ዘለኹ እንሪኦ ወይ ከዓ ዝስራሕ ገዛውቲ እንድሕር ሪእናዮ ኩሉ ብጣውላ እዩ ዝስራሕ። ሕጂ ፈለኛ ሞ እንድሕር ኮንካ ምስ ጣውላ ዘለዎ ምትእስሳር ኩሉ ሓደ ዓይነት እዩ ማለት እዩ። እቲ ዘለና ብተመክሮ ድዩ ብትምህርቲ ድዩ ወሲኽና ከዓ ክንሰርሖ ዝግባአና ወይ ክንሰርሖ ንደሊ ነገራት ከዓ ክንሰርሖ ንኽእል ኢና። ሕጂ ተቐዳምነት ግን እንታይ ክህልወና ዘለዎ ብርእስና ድሌት ክህልወና ኣለዎ ማለት ሳምታይምስ እንታይ ንኸውን ኢና ዝኾነ ነገር ንሪኦ እሞ ምስ ረኣናዮስ ክንገብሮ ንደሊ ግን ኣይንውድኦን ንጅምሮ እሞ ኣይንውድኦን። ሕጂ እንታይ እዚ ጥራይ ከምዚ ርኢናዮስ በቃ ንግዚኡ ኢና ተሳሒብና ዘለና እምበር ኣብ ውሽጥና ኣይኣተወን ዘሎ እቲ ሞያ ማለት እዩ። ኣብ ውሽጥና እንድሕር ኣትዩ ግን እንታይ ኢና ክንገብር ንኽእል መሲልኩም እቲ ፍቕሪ ናይቲ ንገብሮ ዘለና ክሕዘና ብድሕሪኡ ከም ሞያ ታለንት ሒዝና ከዓ ክንዕብዮ ንኽእል ኢና ማለት እዩ። ስለዚ ክንጅምር ከለና ያ ብንእሽተይ ነገር ክንጅምር ንኽእል ኢና ከም ተሓጋገዝቲ ኮይንና ክንጅምር ንኽእል ኢና ወይ ከም ትምህርቲ ወሲድና እውን ክንጅምሮ ስለ ንኽእል ኣብ ከምዚታት ነጢፍና እንድሕር ሰሪሕና ክሕግዘና ይኽእል እዩ ማለት እዩ። ናተይ ካብ ናይ ያ ፀገም የለን ፀሓፈለይ ውሽጢ ክንራኸብ ንኽእል ኢና። ያ ሕቶታት እንድሕር ኣለኩም ኣነ ክምልሶ ዝኽእል ከዓ ዋላ እንድሕር ጆይን ጌርኩምኒ ብዝኾነ ጆይን ክትገብሩና ትኽእል ኢኹም በዚ ቲክቶክ እንድሕር ደሊኹም ዋላ ብዩቲዩብ እንድሕር ደሊኹም ሊንክ ክሰደልኩም ይኽእል እየ ዋላ ብኦን ጆይን ክትገብሩኒ ትኽእሉ ኢኹም ኣብ ኩሉ ላይፍ ኣለኹ ማለት እዩ። ብቲክቶክ ክትኣትዉ ተደሊኹም እውን ሪኮስት ክሰድ ትኽእል ኢኹም ማለት እዩ። ከምኡ እንዳገበርና ያ እቲ ዘለና ሓሳብ ኣብ ክንዲ ምድዋል በዚኣ ኮኔክት ጌርና ክነብር ንኽእል ኢና። ሰላም ኣለም ሓወይ ታሓንደ ሰላም እዩ ኣምላኽ መስገን ከመይ ጣና ሰላም እዩ ኣምላኽ መስገን ከመይ ወገንከ ፅቡቅ ፅቡቅ ዲኤምቪ ያ ቀረባ እዩ ኣብ ፊላደልፊያ ስለ ዘለኹ ኣነ ከቢድ ትበሃል ነገር የለን ትፈልጥ ሓሳብሽ ሕጂ እንታይ የድልየካ መሲልካ ክትከፍቶ ከለካ እሱ ሓደ እቲ ስታድ ወይ ከዓ እቲ ቢም ናይቲ ገዛ ሳፖርት ኣለዎ ሕጂ ንበል እንድሕር ካብ ፍርቂ ልዩ ንዕኡ ነቲ መንደቕ ዘሎ ንዕኡ ክተዕልዮ ኣለካ ማለት እዩ። ሳፖርት ማለት እቲ ቢም ምሽ እቲ እንታይ ኢና ንብሎ ከምዚ ዓንዲ ምሽ ኣለዎ ሕጂ ንዕኡ ሳፖርት የድልየካ ማለት እዩ። ካልእ ከዓ እቲ ናይ ማይ ድዩ ናይ ኤሌክትሪክ ድዩ ዝኾነ ሳምታይምስ እቲ ድሬን ላይን እውን ብኡ ስለ ዝሓልፍ እሱ ከዓ ንዑ ከዓ ቸክ ምግባር የድልየካ ማለት እዩ።
تزي كونه يا ندحر كستايل لك خسرح تخيلها مالتي ፀገም የለን ያ ከምኡ ውን እናተይ ዝሰራሕክዎ ቪድዮታት ኣሎ ምናልባት ኣይደኖ ፈለው ትገብረኒ ዲኻ ብዩቱብ እምበረ ኣብ ዩቱብ ከምኡ እናሰራሕኩ ክስታይ ዝገበርክዎ ክሽቲነታት እውን ኣሎ ምናልባት ያ ኩሉ ኣይካ ንኸውን ግን ዝኾነ እንድሕር ክስታይ ኣሎ ግን ያ እንድሕር ሂንት ለካ ክሰርሖ ትኽእል ኮንካሲ ፀገም ዘለዎ ኣይመስለንን ማለት ከመይ ፕላሚን ትሰርሕ ዲኻ ዋላ اوكي اوكي يا يكاد يستعد دول من داوي مش يا اوكي يا سينك لو اوكي سو لا رساتا وتحت عليها خنكا I think تاخشنا ستريت كتكون يا كندي ال زلا ستريت كتقبرها مالتي and then اوكي كافت ستينك زلا تحج انت كتقبرها مالتي اتي كورنر مالتي كورنر غيركاس ستريت كتكون يا مالتي يا كما تقبرات فعلا يا قلنا يا يا يكالي يا لا يكاد يهجنا خطأ لك كنا تبيم دلو سابورت ما انت بارك توسخل لك ايوه لا ما من دا يكونسي ولا هانتي طاولا خدقبر اللي تخليها تراينتي كستاكن كم كلاي ان شاء الله هجي هانتي اندهر كوناسي كراي تعندي تقبر لها مالتي معناته اللي متايو نتي لعند زلو شور بيدروم دي غير بلعلي اللو مالتي ايوه هجي اندهر تسابورت زنبر انت اي تخون سيلكا عند سلا زنبرو يتا عند اختاري خلخا كروب لوز سلا زخون لاي انت بحال كي قبر كامبر ولا هانتي سكن زلو يكون Okay. Yeah. Yeah, you can. Is it an air conditioner لك أصلا ولا تزيد yeah na air conditioner تري لها تي كورنيتشي زلا زي داكن na air conditioner مثلا نسو yeah الجسارية تمن دك تالي هذا اللي هذا لها
اه اه اوكي يا لو كنت كونت خيله يا كما عقال لها عقال كتكون لك بحنت اندهر جنبيركا تحنت ودا يوم عقال اندهر كونكا توصي خا او كونستراكشن ساعة لك تا بيشنس زلوا ساعة لك يا كذا تقبل تخلها ما أزن هيوت كفالي أو سايقرنا أنت يكون من تاريخ عندنا نزار لنا كم بلان انديو كم اوت اوف ستيت على سي كاتنا تيكس وتي خلو قال كم حساب الماتينيرو يا اندهر I think we can try اندهر أقداسي خوينو بلان جرنا ستايك نقدر نخلينا كم فتنا نخلينا مالتي yeah. يا دحان صحافة اللي ما بوشت صحافة اللي هاي الكا زهونة ناتكا انفورميشن تلفون كا صحافة اللي شو كن راهب نخلينا مالك يا يولك كيفلو سلام تعنا هبون سلام دي برازر سلام ويلكم إلنا هنا قاعد حنون سخا قريب كنا لخارينا كاينا ها إنك سلام وس واه بكا كم ذا خفرسات سنة احنا فرساتنا حنطة نقرأنا I know كله يكالي وقام سلام مسخ كم يسنه كعدي كم يرهيك وزير قال وزير حني زلا ما سأسأل إذا ليتس كلام مدن نايدك تويس يا ماشي اوكي كلام مش عندنا من اللي ما تصبوي كلام خمسة عندنا عادي زقتنا بخمسة زلتنا بخمسة ذكا السترين خالتها لنا زلت سهل واحد سامر ندي دلها جدا ما بتورتي لك هو بخمسة جيوا يا زي فرق لما تجي تقول نبلا توسع زهندش عندي نفس ما توي بالما موثق يا هلا أنا ما صبا زي ما تحلها تلاما مدخ سام تلاما مدسك تلاما مدخ عاجلا هو كذا لما بدأنا عاجلا فشمتي بس أقول كلها تمكن عملية من حوالي الكفر يو تاشمي كان بيجي كنا يا أول كان